ኣብዚ ዘለናዮ ዘመን መዚ ቴክኖሎጂ ዓብይዎ ዘሎ፣ መዚ ብዙሕ ነገራት ምልውዋጥ ዘሎ፣ ዝበዝሐ ሰብ እንታይ ክመሃር ከም ዘለዎ ይፈልጥ እዩ። ነገር ግን ከመይ ክመሃር ከም ዘለዎ ግን ዝፈልጥ ኣዝዩ ውሑድ እዩ። እዚ ኸኣ ናይ ብዙሓት ጸገም እዩ ማለት እዩ። ስለዚ ከምኡ ዘጋጥመካ እንድሕር ኮይኑ ንበይንኻ ኣይኮነን፣ መፍትሒ ኣሎ። ኣብዚኣ ቪድዮ ብዙሕ መፍትሕታት ከመይ ጌርና ዝደለናዮ ትምህርቲ ወይ ዝደለናዮ ሞያ፣ ዝደለናዮ ክእለት፣ ዝደለናዮ ሓድሽ ነገር ኣብ ክንጅምረሉ ኣብ እንደሊ ከመይ ጌርና ብቐሊል ክንመሃሮ ንኽእል፣ ከመይ ጌርና ካይተበልና። ንኣብነት ብዙሓት ሰባት ኣለኹም፣ ቋንቋ ናይቲ ዘለናዮ ዓዲ ክንመሃር ኢልና ንጅምር እሞ ሓንቲ ካይተረዳእና ንውዕል ንገድፎ። ገለ ገለ ሰባት ኣለኹም ኤዲቲንግ ንጅምር እሞ ንገድፎ፣ ገለ ንጅምር ንገድፎ፣ መጽሓፍ ምንባብ ንጅምር ንገድፎ። እዚ ኸኣ ጠንቁ ሕማቕ ስለ ዝኾንካ፣ ስለ ዘይትኽእል ወይ ሕማቕ ስለ ዝኾንኪ ኣይኮነን። እቲ ዘሎ ዘረባ ከመይ ጌርካ ክትመሃር ከም ዘለካ ስለ ዘይፈለጥካ። ኣነ እዚኣ ምስ ፈለጥኩ ናይ ብሓቂ ኤክስትሪምሊ ኣብ ነገራት ዝነበረኒ ኣረኣእያ ወይ ድማ ክመሃሮም ከቢድ ዝበሃል ነገር ከም ዘየሎ ክኣምን ክኢለ ማለት። ስለዚ ኣብዚኣ ቪድዮ እዚኣ ድማ ሸሞንተ ነጥብታት ፋንዳሜንታል ኤንድ ቴክኒካል፣ ብፍላይ መወዳእታ ኣላ ሓንቲ ሸር ዝብለልኩም፣ ሓንቲ ካብተን ንዓይ ብዙሕ ግዜ ዝሓገዘትን ቴክኒካል ናይ ከመይ ጌርካ ትመሃር ዝብል ኣላ፣ ኩሉ ግዜ ካብ ስክሪነይ ዘይትፍለ ክሸር ክገብራ እያ ምሳኹም ማለት እዩ። ስለዚ ክሳብ መወዳእታ ትከታተሉኒ ብኽብሪ ዕድመኩም። ሰላምታይ ረስዕኹም፣ እቶም ዘይትፈልጡኒ ስመይ ማእከለ ይበሃል፣ ካብ ቫንኮቨር እየ። ኣብዚ ዩቱብ ቻነል ወይ ኣብ ኤሪ ኢንቨስቲንግ ብዙሕ ኣዝዩ ኣገዳሲ ንፐርሰናል ዲቨሎፕመንት፣ ንስቶክ ማርኬት ድዩ ንፋይናንስ ዝምልከት ቁጠባውን ውልቃዊ ዕቤትን ዝተኣሰሩ ወይ ድማ ከምዚኦም ዓይነት ማእለያ ዘይብሎም ኮንተንት ወይ ድማ ቪድዮታት ነቕርብ ኢና። ከምዚኦም ዓይነት ኣገዳስነት እንድሕር ኣለኩም ፕሊዝ ሳብስክራይብ ግበሩ። እዚ ቪድዮ ከዓ ናብ ካልኦት ሰባት መታን ክበጽሕ ሸር ግበርዎ። መቸም ሓድሽ ነገር ክንመሃር ኣብ ንሓስብ ወይ ሓድሽ ሞያ ወይ ሓድሽ ክእለት ወይ ሓድሽ ትምህርቲ ኮታ ክንመሃር ኣብ ንሓስበሉ ቀሊል ከም ዘይኮነ ርድእ ነገር እዩ ማለት እዩ። እቲ ቀዳማይ ክንገብሮ ዝግባኣና ግን ሽፍት ኣዋር ማይንድሰት ማለት እዩ። እዚ ማለት ከ እንታይ እዩ? ኣተሓሳስባኻ ኩሉ ነገር እዩ። ኣረኣእያኻ ኩሉ ነገር እዩ። ኣረኣእያኻ ዘለካ ኣብ ነገራት፣ እምነት ዘለካ ኣብ ገዛእ ርእስኻ ክንቅይሮ ክንክእል ኣለና ማለት እዩ። እዚ ማለት ገለገለ ሰባት ኣስተውዒልኩም ኣለኹም። ሻምናይ ክፍሊ ኣብ ጀነራል ዝወደቑ ሰባት ክሳብ ሕጂ ኣነ እኮ ሕማቕ እየ ኣብ ትምህርቲ፣ ኣነ እኮ በቃ ቀደም ኣይተኾነለይ ናይዛ ትምህርቲ እናበሉ ርእሶም ብኸምኡ ዘእመንዎ ሰባት ማእለያ የብሎምን ማለት እዩ። ኣብዚ ግን ክትርስዖ ዘይብልካ እቲ ናይ ቀደም ዝነበረ ውፅኢትካ ንናይ ሎሚ ዘሎ ህይወትካ ግድነት ኣይኮነን ብኡ ክትፈርዳ ንነብስኻ ማለት እዩ። ኩሉ ሰብ እዚ ኤክስፐርት እንብሎም ሰባት ኣብ ፋይናንስ ድዩ ኣብ ፐርሰናል ዲቨሎፕመንት ድዩ በቃ ኣብ ስቴጅ ወፂኦም ኣዝዮም ዝዛረቡ፣ ንኣብነት ከም በዓል ባራክ ኦባማ ሓደ መዓልቲ ኣብ ህይወቶም ኣዝዮም ሓፋራት ሰባት፣ ኣዝዮም ጀመርቲ ከም ዝነበሩ፣ ላባባባባ እናበሉ ይዛረቡ ከም ዝነበሩ ክትርስዕ የብልካን ማለት እዩ። እዚ ማለት ከዓ ንስኻ ቀዳማይ ኩሉ ነገር ከም ትኽእል፣ ኩሉ ነገር ከም ክትኣምን ኣለካ ማለት እዩ። እዚ ንስኻ ፍሉይ ሰብ ኢኻ፣ ንኩሉ ነገር ነዚ ዘሎ ኣብዚ ዓለም ክትመልኮን ክትርድኦን ክትእዝዞን ከም ዝመፀኻ ክትኣምን እንተዘይክኢልካ፣ ወላ ሓንቲ እዚ ብድሕሪት ንብሎ ዘለና ፖይንት ወላ ሓንቲ ኣገዳስነት የብሉን ማለት እዩ። ምክንያቱ ኣይክእልን እንተልካ ኣይትኽእልን ኢኻ፣ ይኽእል እንተልካ ትኽእል ኢኻ ማለት እዩ። እቲ ምንታይ ንዝኣምን ኩሉ ስለ ዝከኣሎ ማለት እዩ። ስለዚ ክትኣምን ኣለካ። ክትኣምን ኣለካ ክንብል ከለና ኣብ ምንታይ? ኣብ ትምህርቲ ገለ ዘይኮንካ ክትኣምን ዘለካ ኣብ ገዛእ ርእስኻ። ንስኻሲ ነዚ ነገራት ክትብድሆ ምዃንካ። የስ ፎር ሹር ፍርሒ ኣሎ፣ ምውዳቕ ኣሎ፣ ካልእ ነገራት ኣሎ። ግን ንስኻ ነዚ ኩሉ ነገር ክትብድሆ ከም ትኽእል ክትኣምን ኣለካ ማለት። ስለዚ ቀዳማይ ክንገብሮ ዘለና ኣተሓሳስባና ክንልውጥ ኣለና። ኣብ ነገራት ዘለና ኣረዳድኣ ብናይ ተመክሮ ድዩ ወይ ሰባት ብዝበሉና ድዩ ካይተጸለና ኢንዋት ክገብሮ ይኽእል እየ ክንብል ክንክእል ኣለና ማለት እዩ። ካልኣይ ፎከስ ኣብ ዋን ስኪል ማለት እዩ። እዚ ከዓ ኣብ ሓደ ክእለት ከተተኩር ክትክእል ኣለካ ማለት እዩ። ንምሳሌ እንድሕር ኤዲቲንግ ትመሃር ኣለካ ኮንካ፣ ኤዲቲንግ ክሳብ ዘይወዳእካዮ ሰሙን ይውሰድ፣ ወርሒ ይውሰድ፣ ክልተ ወርሒ ናብ ካሊእ ሞያ ኣይትኸይድ ወይ ናብ ካሊእ ዓውዲ ኣይትኸይድ። ምክንያቱ ነዚኣ ሒዝካያ ዘለካ እንድሕር ሙሉእ ኣቓልቦኻ፣ ሙሉእ ልቦናኻ፣ ሙሉእ ፎከስ ናትካ እንድሕር ሂብካዮ፣ ደን ኩሉ ኢነርጂ ናይ ኣእምሮኻ፣ ኩሉ እቲ ኢንቴሌክቹዋል ናትካ እንታይ ክኸውን እዩ? ኣብኡ ፎከስ ስለዝኾን፣ when the focus goes, the energy flow ዝበሃል ኣሎ ማለት እዩ። ስለዚ እቲ ናትካ ፎከስ ወይ እቲ ናትካ ኣድህቦ እንድሕር ናብኡ ከይዱ፣ ኩሉ ኢነርጂ ናትካ ናብኡ ስለ ዝመፅእ፣ ኣእምሮኻ ከዓ ማጂክ ዝኾነ ወይ ድማ ኣዝዩ ተኣምራታዊ ዝኾነ ስራሕ ክሰርሕ ከተፍቅደሉ ትኽእል ኢኻ ማለት። ስለዚ ኣብ ክንዲ ኣብ ኣርባዕተ ኣብ ሓሙሽተ ነገራት እናነጠርካ ትኸይድ፣ ኩሉ ግዜ ሓንቲ ጀመርካያ፣ ሰሙን እንድሕር ትውድእ ኮይና፣ ሰሙን ካሊእ ጉዳይ ኣይትግበር። ኣብኣ ስቲክ ግበር፣ ንቐፅ ኣብኣ፣ ዶበል፣ ፅናዕ። ፅንዒ እንድሕር ዘይብልካ ኮይኑ፣ እንድሕር ኣብ ሓደ ፀኒዕካ ዘይትሰርሕ ኮንካ ኣዝዩ ኣሸጋሪ እዩ። ነቲ ጅምር ኣእምሮኻ ፋሕፋሕ ይብሎ ማለት። ስለዚ ብዝተኻእለካ ኣብኣ ስቲክ ክትገብር ኣለካ ማለት እዩ። ቁፅሪ 3 the power of micro learning። ማይክሮ ለርኒንግ ከዓ እንታይ እንተልኩምኒ ነገራት ኣብ ክንዲ ብዓብዮም ንኣብነት መፅሓፍ ከንብብ ኢልካ ኣብ ክንዲ ናይ 600 ፔጅ ትሓስብ ኣብ ኣእምሮኻ ነዚኣ ናይ 600 መፅሓፍ you know what መዓልታዊ ፍርቂ ሰዓት ፍርቂ ሰዓት ከንብብ እንተልካ እንታይ ክኸውን እዩ? ክቐለልካ እዩ። ፍርቂ ሰዓት ከንብብ ኢልካ እንድሕር ሓሲብካ ድዩ ዝቐልል ወይስ ናይ 600 ፔጅ መፅሓፍ? For sure መዓልታዊ ፍርቂ ሰዓት። ጅም እንድሕር ኮይና ኣብ ክንዲ ጥል ኢልካ ከድካ ጅም ክገብር እየ ሰዓት ሰዓት ትብል ኣብ ገዛኻ ቅድም ጉያ ጀምር፣ ዎክ ግበር። ድሕሪኡ ስለውሊ ስለውሊ እቲ ልምድታት ምስ ኣጥረኻዮ ናብ ጅም እናበልካ ትከይድ ማለት። ስለዚ ቋንቋ ክትመሃር ዲኻ፣ ሆቢ ክትጥሪ ዲኻ፣ ዝኾነ ነገር ከተብል ከለኻ ብንእሽተይ ጀምር። ሓደ ሰብ ቅድሚ ሕጂ ገንዘብ ሴፍ ገይሩ ዘይፈልጥ ኣምፃ ኣቢሉ ኔክስት ማንዝ ሓሙሽተ ወርሒ 500 ዶላር ሴፍ ክገብር እንተኢሉ ወላ ሓንቲ ወርሒ ከማን እንተ ሴፍ እንተገይሩ እዩ ማለት እዩ። ሕጂ ምስኡ ፀገም ዝመፅእ ሴፍ እንድሕር ዘይገይሩ ኸ ነብሱ ክፀርፋይ ከምዚ ሕማቕ ሰብ ገይሩ ክቆፅራ እዩ ማለት። ስለዚ እንታይ ክንገብር ኣለና? እንድሕር ቅድሚ ሕጂ ሴፍ ገርና ዘይፈለጠና ኮይኑ ገንዘብ ዓቂብና ዘይፈለጠና እንድሕር ኮይኑ ኦኬ እዚኣ ወርሒ እዚኣ 50 ዶላር ሴፍ ክገብር እየ። ኔክስት ማንት 100 ክገብር እያ እንተኸኢለ ድሕሪኡ 150 ድሕሪኡ 170 ድሕሪኡ 200 ድሕሪኡ 300 ድሕሪኡ 400። ምክንያቱ ፕሮግረስ እዩ። ፕሮግረስ ስለ ዝኾነ ቅድሚ ሕጂ ጌርካዮ ዘይፈለጠካ ነገር ብሓንሳብ ዱብ ኣቢልካ ክትገብሮ ኣይከኣልን ማለት እዩ። ስለዚ ብዝተኸኣለና ነገራት ከነጓደድሎ ወይ ድማ ክንመቃቅሎ ኣለና ማለት እዩ። ቁፅሪ 4 ኣዝያ ኣዝያ ኣገዳሲት እያ፣ ኣክቲቭ ለርኒንግ ማለት እዩ። ብዙሕ ሰብ ይሰምዕ ይርኢ ግን ከዓ እንታይ ይገብርን እዩ? ኣክሽን ኣይወስድን እዩ፣ ስጉምቲ ኣይወስድን እዩ። እዚ ከዓ ዲሉዥን እዩ ዝገብረካ ማለት እዩ። ብዙሓት ሰባት ሰሚዕኩሞም ኦ ብዛዕባ ከምዚ ዳ ሰሚዐ ነይረ፣ ብዛዕባ ከምዚ ከምዚ እንታይ ኣፍልጦ ኣለካ ትብሎ ኦ ሰሚዐ ነይረ ብለካ። ምስማዕን ምግባርን ክልተ ዝተፈላለዩ ነገራት እዮም። ይፈልጥ ኣይትበል፣ ዝፈልጥ ማለት ዝገበረ እዩ። እንድሕር ዘይገበርካ ኮንካ ንሓደ ነገር ንኣብነት ብዛዕባ ኢንቨስትመንት ይፈልጥ እየ እንተልካኒ ኢንቨስትመንት ጌርካ ዲኻ ክሓተካ እየ። እንድሕር ኢንቨስትመንት ዘይጌርካ ኣይትፈልጥን ኢኻ፣ ብዛዕባ ኢንቨስትመንት ሰሚዕኻ ኢኻ ዘለኻ ማለት እዩ። ስለዚ ኣብ መንጎ ይፈልጥን ይሰምዕን ኣዝዩ ሓደገኛ እዩ። ስለዚ እቲኦም ደይሰምዑ ቅድሚ ሕጂ ይሕሹ ካብቲኦም ዝሰምዑ ማለት እዩ። ምክንያቱ ዝሰምዐ እንድሕር ሰሚዕኻ ንሓደ ነገር እንድሕር ኣብ ግብሪ ዘይተግቢርካዮ እንታይ ክትከውን ኢኻ? ኣዚኻ ኣዚኻ ኢጎስቲክ ሰብ ክትከውን ኢኻ፣ ትዕቢተኛን ኣንነት ዘለዎ ሰብ ክትከውን ኢኻ። ምክንያቱ ንምንታይ? ኦልሬዲ ሰሚዕካ ኣለኻ፣ ብሰንኪ ሕምቀትካ ግን ብሰንኪ ኣክሽን ስጉምቲ ዘይምውሳድካ ግን እንታይ ጌርካ ኣለኻ? ኩሉ ኣብዚ ተዓቂሩ ኣሎ። ኣብዚ ምስ ተዓቆረ ከ እንታይ ይገብረካ? ኣብ ክንዲ ምስ ሰባት ትሕት ኢልካ ክትረዳዳእ ዝገብረካ ኦ ብዛዕባ እዚ ደኣ እፈልጥ እየ ይፈልጥ እየ ኩሉ ይፈልጥ እየ ሰሚዕኩም ኣለኹም ሰባት ኦ I know that I know that I know that ዝብሉ ሰባት እዚኦም they know zero። I know ዝብል ሰብ መብዛሕትኡ ግዜ ዳርጋ ኣይፈልጥን እዩ ተበልኩም ምግናን ኣይኮነን ማለት። ስለዚ ብዝተኻእለና ኣብ ክንዲ ረኣይቲን ወይ ሰማዕትን ጥራይ ንኸውን ዝረኣናዮን ዝሰማዕናዮን ብቐጥታ ንኣብነት ሓንቲ ቪድዮ ኦርጋን ከመይ ጌርካ ትፃወት ኢልካ እንድሕር ቱቶሪያል ትርኢ ኣለኻ ኮንካ ኣብ ማእኸል እታ ቪድዮ ዋላ ደው ኣቢልካ ኦርጋንካ ኣምፂእካ ኣቢልካ ፍትና። ምክንያቱ ኣእምሮና ምስቲ ንምሃሮ ዘለና እንድሕር ኢንጌጅ ጌርናዮ ናይ ምምሃር ክእለትና እንታይ ክኾን ክሰፍሕ እዩ። ነቲ ንኸዶ ዘለና ጉዕዞ ድማ እንዳፈተና ክንከይድና ማለት። ስለዚ ፕሊስ ፕሊስ ካብቶም ሰማዕቲ ብዛዕባ ሓደ ነገር ሰሚዖም ዘይተግብሩ ሰባት እንድሕር ኮንካ ክትህሰኻ ብኣንነት ኣነ ፈላጥ እየ በሃልነት ክትህሰ ስለ ዝኾንካ ብዝተኻእለኩም ሓድሽ ነገር ኣብ ዝፈለጥካሉ ሓድሽ ነገር ኣብ ትፈልጠሉ ግዜ እናተምሃርካ ከለኻ ዲኻ እናበልካ ገለ ኣክሽን ወይ ድማ ስጉምቲ ምውሳድ እቲ ዋና ዋና ነገር እዩ ማለት እዩ። ስጉምቲ እንድሕር ዘይወሲድካ እናተሰቃኻ ክትነብር ወይ ድማ ብትዕቢት ተዋሒጥካ ክትነብር ማለት እዩ። ቁፅሪ 5 is my favorite one ማለት እዩ። እንታይ እሳ? Teach what you learn ማለት እዩ። መብዛሕትኡ ግዜ ሪኢኹም ኣለኹም ንፉዓት መምሃራን ንፉዓት ተምሃሮ ዝነበሩ እዮም ማለት እዩ። ንፉዓት ተምሃሮ ክብል ከለኹም ብዙሕ ግዜ ኣብቲ ዝነበርዎ ዓውዲ ብብዙሕ ግዜ ሸር ስለ ዝገብሩ ነቲ ዝተምሃርዎ ነገር ብዙሕ ግዜ እናሓለፉ ስለ ዝኸዱ ማለት እዩ። ወይ ድማ ዘስተምሃርካዮ ነገር እንድሕር ዘይትምህረሉ ኮንካ ወይ ድማ ሓድሽ ነገር ዝተምሃርካዮ ክብል ከለኹ ዝበዝሕ ሰብ እንታይ ዝመስሎ መሲልኩም? ንሓደ ነገር ተማሂርካ በቃ ኣብቲ ዝለዓለ ደረጃ ምስ በፃሕካ ትምህር እዩ ዝመስሎ። ባት ከምኡ ኣይኮነን ሪያሊቲ። እቲ ኣብ ኣካዳሚ እዩ ዝሰርሕ። እቲ ሪያሊቲ ግን ኣብ ህይወት ሓድሽ ነገር ሎማዓንቲ ተምሃር እሞ ምለካ ኣይትምለካ ብዘየገድስ ምስ ካልኦት ሰባት ተመሓላልፋ፣ ሸር ትብራ። The more ሸር ዝበልካያ ኣእምሮኻ እንታይ ይኸውን እዩ? ነቲ ነገራት ምሉእ ርድኢት፣ ዕምቆት ርድኢት፣ ስፍሓት ርድኢትካ እንዳሰፍሐ፣ እንዳዓበየ፣ እንዳዓሞቕካ ትኸይድ እሞ ነቲ መገድኻ ደስ እናበለካ ይኸይድ ማለት እዩ። ስለዚ ኩሉ ግዜ whatever ዝሰማዕኻዮ ነገር እንታይ ክትገብር ኣለካ? ከተካፍል ኣለካ። ንምሳሌ እዚኣ ቪድዮ እዚኣ ሎማዓንቲ ትሰምዑ ዘለኹም ክሳብ ቁፅሪ 5 በፂሕና ኣለና። ክሳብ እዚአን ዘለዋ ደው ኣቢልኩም ሓንሳብ ንሓደ ዓርክኻ ደው ኢልካ ብዛዕባ እዚአን ኣዛርቦ። ሸር ግበረሉ። ንምንታይ? እሱ ሸር ክገብረልካ እዩ፣ ዲስካስ ክትገብር ኢኻ ኣብ ፍርቂ ማለት እዩ። ሽዑ ንስኻ ትፈልጦ ከተመሓላልፍ ስለ ዘለኻ፣ ተመሓላልፍ ስለ ዘለኻ እንታይ ክትከውን ኢኻ? ናይ ምሓዝ ክእለትካ ላዕሊ ክኸውን ማለት። ስለዚ ኩሉ ግዜ ደቂ ሰባት እንታይ ኢለ ዝኣምን? መምሃራንን ተምሃርትን ኢና ማለት፣ ተምሃሮን ኢና ማለት እዩ። ክልቲኡ ኢና፣ ክልቲኡ ኢና። እዚ ኩሉ ሰብ ዩኒክ ዝኾነ ዓቕሚ ኣለዎ፣ ክእለት ኣለዎ። እስኻ ኣነ ዘይብለይ ማእለያ ዘይብሉ ኣለካ፣ ካባኻ ክመሃሮ ዘለኒ። ንስኻ ዘይብልካ እቲ ሓደ ዘለዎ ኣሎ፣ ንስኺ ዘይብልኪ እቲ ሓደ ዘለዋ ኣሎ። ስለዚ ኩላትና ተመሃርትን ተመላላእትን ኢና ማለት እዩ። ኣነ ይህበካ፣ ንስኻ ትህበኒ እምበር ሓደ ንሓደ መምህር ዝበሃል ነገር የለን ማለት። ስለዚ whatever you know ንኻልኦት ሰባት መሃረሉ ወይ ድማ ንኻልኦት ሰባት እንታይ ግበረሉ? ሸር ግበረሉ ማለት። That's why መጽሓፍ ቅዱስ እንታይ ዝብል? ካብቲ ዝህብሲ እቲ ዝቕበል ይባረኽ፣ ካብቲ ዝቕበልሲ እቲ ዝህብ ይባረኽ ዝብል ማለት። ስለዚ the more ዝሓለፍካ ንኻልኦት ሰባት the more ናይ ምምሃር ክእለትካ ወይ ድማ ናይ ምሓዝ ክእለትካ ዝለዓለ ደረጃ ክኾን ኣለካ ማለት እዩ። ስለዚ ሓንሳብ ነዚኣ ቪድዮ ደው ኣቢልኩም ናብ 10 ድዮም 20 ድዮም ወይ 30 ኣዕሩኽትኩም ወይ ኣብ ፌስቡክ ወይ ኣብ ኩሉ ማሕበራዊ ህይወት ሸር በልዎ። ሽዑ ዝኾነ ሰብ ዝመጻኩም በዚኣ ቪድዮ እዚኣ ዝድውለልኩም ሰባት ቀልጢፉ እንታይ ክኸውን ብዛዕባ እዚኣ ቪድዮ እዚኣ ክዛረብ ማለት። ስለዚ ከምዚ ዓይነት ኢንትረስቲንግ ዝኾነ ቶፒክ ከዓ ኣብቲ መዓልታዊ ህይወትካ ክኸውን ማለት። ተዘይከይኑ ብዛዕባ ከምዚ ብዛዕባ ካሊእ ንሓደ ዓርክኻ ሸር ትገብረሉ ብዛዕባ ምንታይ? ብዛዕባ ናይ ፖለቲካ፣ ብዛዕባ ስፖርቲ፣ ብዛዕባ ፋን ትገብረሉ እሞ ህይወትካ ኩሉ ከዓ ፋን ኮይኑ ይነብር ማለት። ስለዚ be careful። ቁጽሪ 6፣ get feedback and embrace failure። So ኩሉ ግዜ ፊድባክ ክንቅበል ክንክእል ኣለና። ብዘየገድስ ሓድሽ እንድሕር ኮይንካ ጌጋ ክትገብር ኢኻ። ዝጸዓርካ እንጸዓርካ፣ ዝኳሓልካ እንተኳሓልካ ቀዳማይ መዓልቲ ዝኾነ ነገር ኣብ ትጅምረሉ ግዜ ፌል ክትገብር ኢኻ። ፌል ማለት እንታይ እንተልኩምኒ ክንድቲ ንስኻ ትደልዮ ኣይክኸውን እዩ። ወይ ነቐፌታ ክመጸካ እዩ፣ ወይ ገለ ተጉድል ኢኻ። It's okay። እዚ ፓርት ኦፍ ናይቲ ፕሮግረስ እዩ። እዚ ፓርት ኦፍ ናይቲ ጆርኒ እዩ። ስለዚ እንታይ ደኣ ትገብር ዘለካ? ሜንቶር ንዓኻ ዘሰልጥነካ ወይ ብቐረባ ትፈልጦ ናይ ሶሻል ሚድያ ኮች ድዩ? I don't know whatever ንዓኻ ዝጠቕመካ ሰብ ወይ ዝምሕረካ ሰብ እንድሕር ኣለካ ኮይኑ ከይድካ ፊድባክ ሕቶ። ኦ ትማሊ ስፒች ዝገበርኩዋ ከመይ ነይራ? ንኣብነት ስፒች ግበር ወይ ድማ ኣብ ናይ ፋሚሊ ስድራ ቤት ጸሎት ግበር ተኢሎምካ ንኣብነት ጸሎት ዝገበርካ ከይድካ ንሓደ ትፈልጦ ሰብ ወይ ድማ እቲ ምስኡ ዝነበረ ኮች ናትካ እንድሕር ነይሩ ኮይኑ ወይ ኦ ብዛዕባ እዚ ከመይ ረኺብካ ትማሊ ከም ዝገበርኩዎ? እስኪ ኣበይ ተጋግየ? ኣበይ ክእርም ኣለኒ? ኣበይ ክዕረ ኣለኒ? ርግጸኛ ሽዑ ኣብ ካልኣይ ግዜ ዝበለጽካ ሰብ ክትኮን፣ ኣብ ሳልሳይ ግዜ ዝሓሽካ፣ ኣብ ራብዓይ ግዜ ዝሓሽካ፣ ዝሓሽካ፣ ዝሓሽካ። ድሕሪ the more ነገራት እንታይ ትገብሮ? ሓሳባት ካብ ሰባት ዝወሰድካ the more ዝበለጽካ እናኾንካ ክትኮን ትኽእል ኢኻ ማለት። ስለዚ ኩሉ ግዜ seek feedback። ፊድባክ ካብ ሜንተር ክኸውን ይኽእል፣ ካብ ኣዕሩኽትኻ ክኸውን ይኽእል፣ ካብ ኦንላይን ኮሚኒኬሽን ክኸውን ይኽእል፣ ካብ ዝኾነ ሰብ ክኸውን ይኽእል፣ ካብቲ ንስኻ ልዕለይ ኢልካ ትኣምኖም ሰባት፣ ክሕግዙኒ ይኽእሉ እዮም ትብሎም ሰባት ካብኦም እንታይ ግበር? ኩሉ ግዜ ግብረ መልሲ ሕተት ማለት እዩ። ቁጽሪ 7፣ repetition። Repetition is the mother of skill ክበሃል ሰሚዕኩም ኣለኹም። ምድግጋም ኣደ ክእለት እያ። The more ንሓደ ነገር ዝደጋገምካዮ እንታይ ክትኮን? ዝበለጸ ሰባት ክትኮን ኢኻ ማለት እዩ። ንኣብነት ሓደ ነገር እንተደሊኻዮ፣ let's say ብዛዕባ ጅም ምኻድ እንድሕር ኮይኑ፣ ጅም ምኻድ ምናልባት ከሰልችወካ ክኸውን ይኽእል እዩ። ኢማጂን ኤቭሪዌር ዝኸድካዮ ኣብ ስእልኻ ናይ ጅም ግበር፣ ኣብ ገለ ናይ ጅም ግበር፣ ኣብ ኩሉ ቦታ እንድሕር ትሪኦ ኣለኻ ኮንካ፣ ዋላ ዎክ እናገበርካ ኣለኻ 2 ደቂቕ ፑሽ ኣፕ ክትገብር ትኽእል ኢኻ፣ ዋላ ገለ እናገበርካ ኣለኻ ክትንቀሳቐስ ትኽእል ኢኻ ማለት እዩ። ስለዚ ኣካላትካ እንታይ ክኸውን እዩ? ኣብኡ ጥራይ ክደጋገም ማለት እዩ። ካሊእ ንሓደ ነገር ዝጀመርካዮ ነገር ብብዝሒ እንድሕር ደጋጊምካዮ ዕምቆት ርድኢትካ ሓድሽ ነገር ከቢድ እዩ መጀመርታ። እንተኾነ ግን the more ንሓደ ነገር ዝደጋገምካዮ the more ደሓሽካ፣ ደሓሽካ፣ ደሓሽካ እናኾንካ ትኾን ትኽእል ኢኻ። By the way እዚኣ ቪድዮ ክሰርሓ ከለኹ ሰለስተ ግዜ ደምሲሰያ ኣለኹ ማለት። እዚኣ መወዳእታ ሳልሰይቲ ቪድዮ እየ ዝሰርሓ ዘለኹ ማለት እዩ። መጀመርታ ሰሪሐያ ጽቡቕ ኣይኮነን ኢለ ደምሲሰያ 16 ደቂቕ። መጀመርታ ካልኣይ ግዜ ሰሪሐያ ጽቡቕ ኣይኮነትን። ሕጂ እውን ሳልሳይ ግዜ እዚኣ ይሰርሓ ኣለኹ ማለት እዩ። ስቲል ደምሲሰ ራብዓይ ግዜ፣ ሓምሻይ ግዜ፣ ሻድሻይ ግዜ፣ 10 ግዜ እንድሕር ገይረያ ዝበለጸት ቪድዮ ከም ትኸውን ርግጸኛ ማለት። ስለዚ the more ንሓደ ነገር ዝደጋግምካዮ the more ዝበለጸ እናኾነ እዩ ዝኸይድ ማለት። ስለዚ ሬፒቴሽን ኩሉ ግዜ፣ ኩሉ ግዜ ናይ ምድግጋም ክእለትና ሓያል ክንከውን ኣለና ማለት እዩ። ቁጽሪ 8፣ consistency and enjoy the journey። ኩሉ ግዜ ቀጻልነት ክትገብር ክትክእል ኣለካ። ንሓደ ነገር ጅምር ግደፍ፣ ጅምር ግደፍ፣ ጅምር ሕደግ፣ ጅምር ሕደግ፣ ጅምር ሕደግ እንድሕር ተብሎ ኮንካ ኣዝዩ ሓደገኛ እዩ። I remember ዝሓለፈ 3 years፣ ዝሓለፈ 3 ዓመት፣ 2 ዓመት ዳርጋ ይጎይ ነይረ ማለት እዩ። I was busy ዳርጋ ሓደ ሸቶ ኤግዛክቲቭ ዳይሬክተር ክኾን ኢለ ኣብ ዘለኹ ኣብ ኤክስፒሪየር and ኤግዛክቲቭ ዳይሬክተር ክኾን ኣለኒ ኢለ ይጎይ ነይረ ማለት እዩ። I was working very hard ማለት እዩ። ሙሉእ መዓልቲ ኮርሳት የጽንዕ፣ ናይ ምሸት ድውል፣ ክላይንት ገለመለ ወረቓቕቲ ዝመልእ፣ ማእለያ ዘይብሉ ስራሕ ዝሰርሕ ነይረ ማለት እዩ። It was crazy, crazy ነይረ ማለት እዩ። ዳርጋ 14 ሰዓት ዝሰርሕ ነይረ ማለት እዩ። ይጎይ፣ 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 ኣብ መወዳእታ ብፕሮዳክሽን ብገለመለ ብኩሉ ነገር እቲ ዝደልዮ ዝነበርኩ ኤግዛክቲቭ ዳይሬክተር ኮይነ ኣብ ዲሰምበር ዝሓለፈ ዓመት ማለት እዩ። Guess what? ኤግዛክቲቭ ዳይሬክተር ምስ ኮንኩ ሰሙን ሙሉእ I was ኣዝየ ተሓጒሰ ማለት እዩ። ኣዝየ ተሓጒሰ። ግን እቲ ሓጎስ ድሕሪ ሰሙን ደው ኢላ። What is next ትብል መጺኣ። So ድሕሪኡ ብዙሕ ዓቢ ነገር ኣይሰራሕኩን ጸኒሐ፣ እንታይ ኮይነ? ዴቫስቴትድ ኮይነ ወይ ድማ ከምዚ ምሻለካ ቀፍዝው ኢለ በቃ ዝገብሮ ጨኒቕኒ ማለት እዩ። ነዚኣ ዝጎይ ነይረ ኢለ ማለት። ድሕሪኡ እንታይ ተረዲኤ? ወዮሲ እቲ መወዳእታ ትበጽሖ ኣይኮንካን ኢንጆይ ክትገብሮ ዘለካ፣ እቲ ጉዕዞ እዩ ኢንጆይ ክትገብሮ ዘለካ። እቲ መዓልታዊ ዝገብሮ ዝነበርኩ ንጥፈታት ኣዝየ ናፊቐዮ ማለት። ስለዚ ኩሉ ግዜ እቲ ጉዕዞ ተሪር ክኸውን ይኽእል፣ እቲ ጉዕዞ ዓቐብን ኩርባን ክኸውን ይኽእል፣ እቲ ጉዕዞ ዘይምቹእነት ዘለዎ ክኸውን ይኽእል። ግን እመነኒ፣ እመነኒ፣ ኢንጆይ ኢት። እቲ ጉዕዞ፣ እቲ ከይዲ ኣስተማቕሮ፣ ንበሮ። በቃ እሱ እዩ ህይወት ማለት፣ ከይዲ ማለት፣ ዋላ ሓንቲ ካልእ የለን። ዳስትኒ ዝበሃል ነገር የለን ኣብ ህይወት፣ ተዓዊተ ዝበሃል ነገር የለን። እንታይ ዓወት ንዓኻ? ሓደ ቆልዓ ምውላድ ድዩ? ሓደ ቆልዓ ምስ ወለድካ ካልኣይ ቆልዓ ምውላድ ከድሊ፣ ሳልሳይ ቆልዓ ምውላድ ከድሊ፣ ራብዓይ ቆልዓ ምውላድ ከድሊ። ገንዘብ ድዩ? ሚልዮን ምስ ገበርካ 2 ሚልዮን ክህልወካ፣ 3 ሚልዮን ክህልወካ። ስለዚ ጀስት ኢንጆይ ዘ ጆርኒ። ህይወት ኩሉ ግዜ እቲ ከይዲ፣ እቲ ጉዕዞ ኢኻ እንዳስተማቐርካዮ ትኸይድ እምበር መወዳእታ ዝበሃል ነገር የልቦን ማለት። ስለዚ እቲ ህይወት እናስተማቐርካዮ እንድሕር ከይድካ ኩሉ ግዜ ሎማዓንቲ ትነብር ኣለኻ ማለት። ስለዚ እዚአን ሸሞንተ ነይረን። ካሊእ ቴክኒካል ክሕግዘና ዝኽእል ኢን ሲምፕል ወይ ክነግረኩም እየ ማለት እዩ። ዓንተወይ ዝበልኩኹም ፕሮሚስ ሕጂ ክነግረኩም እየ ማለት እዩ። ሶ ኩሉ ግዜ ንሓደ ነገር ሎማዓንቲ ሰሚዕኹሞ ዘለኹም ድሕሪ ሰሙን መፂአ ካብታ ዝሓለፈት ሰሙን ሲ ዝሰማዕኹማ ቪድዮ ክንደይ ትዝክሩ እንተኢለኩም 5 ሚእታዊት ኢኹም ትዝክሩ ማለት እዩ። ንሓደ ነገር ብምስማዕ ጥራይ እንድሕር ሰሚዕካ ጥራይ 5 ሚእታዊት ኢኻ ትዝክሮ ማለት እዩ። ኦኬ፣ ወይ ድማ እዚአን ዝዛረበን ዘለኹ ብምልአን ፅሒፈ እንድሕር ሰዲደልኩም እንድሕር ኣንቢብኩመን 10 ሚእታዊት ጥራይ ኢኹም ትዝክርዎ እንድሕር ሰሙን ወይ ድሕሪ 2 ሰሙን እንተደዊለልኩም ሓቲተኩም ማለት እዩ። እንድሕር ኣንቢብካዮን እንድሕር ሰሚዕካዮን ከ 20 ሚእታዊት። ረእይዎ፣ ምስማዕ 5 ኢልና ኣለና፣ ምንባብ 10 ኢልና ኣለና። ምስማዕን ምንባብን ክልቲኡ እንድሕር ኮይኑ ኸ 20 ሚእታዊት። ዶሞንስትሬት እንድሕር ጌርካዮ ኸ 30 ሚእታዊት። ዲስካስ ተጌርካሉ ምስ ዓርክኻ ኸ 50 ሚእታዊት። ሶ ንኣብነት ነዚኣ ቪድዮ እዚኣ እንድሕር ክዝክርዋ ደሊኹም ሎማዓንቲ ከይድኩም ምስ ዓርክኻ እዚኣ ቪድዮ ሸር ግበረሉ፣ ድሕሪኡ ዲስካስ ግበሩ። ድሕሪ ስራሕ ኣዕልሉ እስከ፣ ወይ ምስ መሓዛኻ ድያ መሓዛኺ ድዩ ዋትኤቨር ዝትፈልጦ ሰብ ስደደሉ እዚኣ ቪድዮ። ሰዲድካ ድሕሪኡ ዕልሎ። ርግፀኛ ድሕሪ ሰሙን 50 ሚእታዊት ናይዚኣ ቪድዮ እንታይ ክትገብር ኢኻ? ክትዝክሮ ኢኻ። ሸሞንተ ነጥብታት ዝሃብኩኹም ከ እንድሕር ኣብ ግብሪ ውዒልኩመን ከ ክንደይ? 75 ሚእታዊት ክዝክርዎ ኢኹም። ስለዚ ንሓደ ነገር እንድሕር ኣብ ግብሪ ውዒልካዮ 75 ሚእታዊት ክዝክሮ፣ ፅባሕ ንግሆ ፀገም ይበሃል የብሉን ማለት እዩ። ገስ ዋት? ኣብዚ ርእይዎ እቲ ማጂክ ዘጋጥም መዓስ እዩ እንተልኩምኒ፣ እንተምሂርኩምለን። ሸውዓተን ፅሒፍኩም ንሓደ ሰብ፣ ሸሞንተን እዚአን ነጥብታት ፀሓፉን እሞ ፅሒፍካ ከይድካ ንሓደ ዓርክኻ ድዩ ወይ ንሓደ ካባኻ ክርባሕ ይኽእል እዩ፣ እዚአን ነገራት እዚአን እንድሕር ነጊረስ ክረብሓለን ይኽእል ኢልኩም እንድሕር ኣሚንኩም ንሓደ ሰብ ከይድኩም ሄይ ሊስን፣ ሓድሽ ነገር ክትመሃር ተደሊኻ እዚአን ሸሞንተ ግበር፣ A B C D ኢልካ፣ ሓደ ክልተ ሰለስተ ኢልካ ክሳብ ሸሞንተ እንተነጊርኩሞ 90 ሚእታዊት እንታይ ክትከውን ኢኻ? ኣብ ናትካ ክኸውን እዩ፣ ኣብ ኣእምሮኻ ክሰፍር እዩ ማለት። ስለዚ ንሓደ ነገር ስለ ዝሰማዕካዮ ጥራይ ተፅንዖ ማለት ኣይኮነን። እዚ እቲ ፀገም ከዓ መብዛሕትኡ ሰብ ሓድሽ ቋንቋ ድዩ ገለ ከብል ከሎ ምፅእ ኢሉ ስሚዕ የብሎ፣ and then ሽዑ እንድሕር ሰሙን መፂኡ ክዝክሮ ይደሊ። ኖ፣ there is no way። 5 ሚእታዊት ጥራይ ኢኻ ትዝክር ማለት እዩ። እንታይ ክትገብር ኣለካ? ዝተምሃርካዮ ነገር ምስ ሰባት ዲስካስ ክትገብር ኣለካ። ዝተምሃርካዮ ነገር ንኻልኦት ሰባት ሸር ክትገብረሎም ክትክእል ኣለካ ማለት እዩ። በዚ መገዲ ከዓ 90 ሚእታዊት ዝኾነ ኣብ ህይወትካ ትገብሮ ነገር እንታይ ክትገብር ኢኻ? ክትፅንዖን ክትሕዞን ኢኻ ማለት እዩ። በዚ መገዲ ብዙሕ ማእለያ ዘይብሉ ግዜን ኢነርጂን እንታይ ክትገብር ኢኻ? ክትዕቅብ ኢኻ ማለት እዩ። እዚኣ ቪድዮ እንተፈቲኹማ ላይክ በልዋ፣ ሳብስክራይብ ግበሩ፣ ከምኡ እውን ናብ ካልኦት ሰባት ክበፅሕ ሸር ግበርዎ። ምሳኹም ፀናሕኩ ሓውኩም ማእከለ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን ከዓ ናይ ወትሩ ምስጋና የቕርብ። Thank you so much። ሰላም መዓልቲ። I will see you in the next video. Bye now.